استي إذا تريوا زلهم مجمع راكتري أخلهم انتهي مسيلكم نيرو بيت منجستي وين هفات من برجزة ويخعم زناقع دسيت تمثيلكم تجاجكم إذا بحر استخدم دسيت كابكة ما سان فرانسيسكو 3 كيلومتر رحيق وزركب أركاتراز تبع دسيتيو نزل دسيت زخب بحري كاب تحسبون لعلي قرير مخانو أفت بحري نسالة صديق أنت زنيحنا كن موت نخلينا أبز دسيت بتعم خبيت جبن ساريحة مستفردو سبات زأسر لأسر بيتيو أول كاتراز دسيت استأسر جبنياتات جبروا توهيلو زين الجرم نجار ترحم زجورو بزع عالم يكون خالد حواريتات بحلو تمين الجرم أبسمون خلت تجزي سوينا تومي حتسو بمعلتو شحمام يلازيو أو ورحي حرق زي ما رؤسهم يساخلو قدام سنبتن تم راحت اسريت زمورو صلم فيلم يريو امريكا سيام خوينم موسيقى مسمع مدراف سئل مسالن يفقدلهم بتم اسرات استهانت فابريكا ጨርቃ መርቂ ሰሪሖም ዝረኸቦ ገንዘብ በስሞም ይቅመጥ እንበርና ቢዶማ ይዋወምን ካብ አልካትራዝ 36 እስራት 14 ግዜ ንከምሉ ጥፈቲኖም አይተሳኻዓሎምን ካብቶም ከምሉ ጥዝፈተኑ እቶም 23 ተተሒዞም መስካሕክሕ ክፍል ተሳቀሚዮም እቶም ክልተ ድማ ክሳገሩ ክብሉ ኣብ ባሕር ሰሚጦም ተሪፎም እዮም ካልኦት 6 ኸዓ በቶም ሓለውት እንትقተሉ ዝሰረፉ 3 ግና ዝኣተዋ ይፍለጥን እዚ እስር ቤት ን28 ዓመታት ዝጸንሐ እንትኸውን ን1557 እስራት ኣስተናጊዱ ከምትና ነገርኩም ዝጸንሐኹ ኣብ 28 ዓመት ታሪኽ እዚ እስር ቤት ንፖሊስ ፍራንሲስኮ ከምኡውን ንኤፍቢአይ ዘድከመ ብጋህዲኹም ብሕልሚ ክፍጸም ኢልካ ዘይሕሰብ ን17 ዓመታት ምርመራ ተገይርሉ ምንም ፍንጭ ይኹን ሓበሬታ ዘይተረኸበሉ ብዙሓት መጽሓፋትን ፊልምታትን ኣብ ታሪኽ ተመርኪሶም ንኽጽሕፍዎ ዘለዓለ ናይ ክልተ ኣሕዋትን ሓደ እሱርን ካብዚ ካብ ዓለም ዝኸፍአ እስር ቤት ዘምለጠሉ ታሪኽያ ብዝርዝር ክነግረኩም ቅድሚኡ ግን ብዛዕባ እዚ እስር ቤት ሓደ ነገራት ከወክሰኩም ሰላም ኣሕዋት ኣነ ለማዓት ቪዲዮና ብዛዕባ ዝገርም ታሪኽ እዚ ክነግረኩም እየ ክሳብ መወዳእታ ቪዲዮና ምሳኹም ክትከታተሉ ብኽብሪ ዝሓትት ቀድምና ቪዲዮና ምታይና ግን ነቻነል ሓድሽ ዝኾንኩም ሳትሳሊኹም ሰብስክራይብ ብምጋር ቤት ዝኾኑ ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ ምጋር የንረስዕ ሰናይ ምክትታል ኣብዚ እስር ቤት ሓለውቲ ኮይኖም ዝምደቡ ፖሊስ ብርቱዓትን ጥንቁቃትን እንትኾኑ ብጭካኒኦም ተመሪጾም ዝኣትው እዮም በብሰዓቱ እናተቀያየሩ ይሕልውዎም ናብቲ እስራት ዝርከቡ ክፍልታት ንምብጻሕ 12 ዓበይቲ ኣፍደገታት ምሕላፍ ይጽበይካ ካብዞም ዓበይቲ ኣፍደገ በርታት እቶም ኣብ መጀመርያ ዝርከቡ ክልተ በርታት ብኤሌክትሪክ ማሽን ዝዕጸውን ዝኸፈቱን እዮም እስራት ርእሶም ኣብ ኣፍደገ ገጾም ገይሮም ይድቅሱ እቲ ማዕጾ ናይቲ ክፍሊ ክፍተት ስለ ዘለዎ እቶም ሓለውቲ በት ኮሪደር እንትመላለሱ ብቐሊሉ ነቶም እስረኛታት ይቆጻጸርዎም 6 ሓለውቲ ፖሊስ ሙሉእ ለይቲ በት ኮሪደር ብዘዕረፍት እናተመላለሱ ይከታተልዎም ካብ ከምዚ ዝመሰለ እስር ቤት ኣይኮነን ክተምልጥ ክትሓስቡውን መሸገሪ እዩ ግን ክልተ ኣሕዋትን ሞሪስን ዝበሃሉ ሰለስተ እስራት ኣምሊጦም John and Clarence Anglin and Frank Lee Morris እቲ ዝገርም ነገር ግን እነ ሞሪስ ዝርከብሉ ህንጻሲን ብጣዕሚ ጥቡቕ ዝኾነ ክትትል ይግበረሉ ነይሩ ኣብ አልካትራዝ እስር ቤት ዝተኣሰሩ ሰባት ነንመይሎም ዝድቅሱ እንትኾኑ ኣብ ሕድሕድ መደቀሲ ክፍልታት ቱቦ ዘለዎ መሕጸቢ ሸሓነታት ዝተሰርሐሎም እዮም እስራት ሓጺነ መጺን ነገራት ሒዝኻ ናብ መደቀሲ ክፍል ምእታው ኣይፍቀደሎምን ሓለውቲ ፖሊስ እውን ነቶም እስራት ኣብ መዓልቲ 13 ግዜ ይቆጻጸርዎም ኣብ ስፖርት ቦታን ናይ ስራሕ ቦታን እቲ እስር ቤት ብኮንክሪትን ብኤሌክትሪክ ሽቦን ዝተሰርሐ 9 ሜትር ቁመቱ ሓጹር ዝተሓጸረ እዩ ብሰብ ክድፈር ኢልካ ዘይግመት እዚ እስር ቤት ክሳብ ዝእዋን ንብዙሓት ተኣምር ብዝኾነ ስርሒት ብንሞሪስ ብ1954 ተፈጸመ ልክዕ ንሞሪስ ከም ዘምለጡ ምስተፈለጠ ሓለውቲ አልካትራዝ ብረቶም ዓጢቆም ላሕልን ታሕትን ክብሉ ጀመሩ ኣብቲ ደሴት ዝርከቡ ናይ ፖሊስ ሄሊኮፕተርን ጀልባታትን ብፍጥነት ኣለሻ እዞም ሰለስተ እስራት ኣጠናኺሮም ቀጸሉ ግን ከመይ ኣምሊጦም ካብኡ ኸናበይ ኣተው ዝብሉ ሕቶታት ምስ ንርኢ ንግሆ ሰነ 1954 ናይ ሞሪስ ክፍሊ ክሕሉ ዝተመደበ ፖሊስ በቲ ክፍተት ናይቲ ማዕጾ ዓይን ኣሽሊኹን ትርኢ ሞሪስ ከምኡውን እቶም ክልተ ኣሕዋት ደቂሱ ይሪኦም እቲ ፖሊስ ንሞሪስ ካብ ድቃሱ ከልዕሎ ብምድላይ ናብቲ ክፍሊ ብምእታው ንኽትስእ ተልዓል ዝብል ትእዛዝ እንትህቦ ሞሪስ ግን ኣይመለሰሉን በዚ ዝተናደደ ፖሊስ ብሓይሊ ዝተኸደነ ኮቦርታ ቀንጠጦ ይኹን እምበር ሞሪስ በኣካል ኣይረኸቦን ኣብ ክንድኡ ሞሪስ መሲሉ ዝተሰርሐ ኣርቲፊሻል ሰብ መሰል ቅርጺ ወይ ድማ ባምቡላ ረኸበ እቶም ክልተ ኣሕዋት እውን ኣብ መደቀሲኦም የለውን ፖሊስ ኣሜሪካ ጽዑቕ ኣለሻ ክገብር ጀመረ ተኣሊሾም እውን ኣይተረኸቡን ምናልባት ናብቲ ባሕሪ ጠሊቖም ክኾኑ ጥርጣረ እኳ እንተነበረ ኣስክሬን ይኹን ካልእ ፍንጪ ኣይተረኸበን ካብኡ ግን ኤፍቢአይ ን50 ዓመታት ዝኣክል ከመይ ከም ዘምለጡን ኣበይ ከም ዘለውን ምርምርን ምጽራይን ክገብሩ እዮም ጸኒሖም እስቲ ከመይ ከም ዘምለጡ ክነግረኩም እዚ ሞሪስ ይበሃል ንኽልቲኦም ኣሕዋትን ንኻሊእ ሓደ እስርን ካብቲ እስር ቤት ከመይ ከም ዘውፅኦም ከም ዝኽእል ሓሳብ ኣቕረበሎም
موريس أبتن استأثر كفلتات زركب إيد محتوي بتحت ففساس موردي تبون نفاس مأتون توهيلو استسرحات أبي كفتت كم زلو تعذب نتا نفاس مأتوي توهيلا استسرحات أبا كفتت نساو خم تحلف يرخا أسفيح خا مقعاتن دحر بتوم ناي ماي تبو تنتلت إلخا نفت العلوي كفال أتي كفلي مزلاق قتيلو دما كافتن انسان نام مريت استزرقحو تبوتات تنتلت إلخا مريت بمورادين دحر إيد ما استزرقحو بكونكريت استملؤو تبوتات محلاف بجلوا غير خا مملات زبلتملي أوصو جن نتهنس أزخون موقعاتي كاوي رخو جلوا كاوي بخمي رخو زبل حتى رمت إلخم نجارو خمزي نتهنس أزخون موقعاتي كاوي يمزع بخمي قعات جلوا كاوي بخمي تركب زولو حتتات بدن بكحسو نيروم أتاتبه كفتت مقفح زخئلهم مسارحي مقبي أبزول على جزء مانكاج الفاز أمسول نجارات الناس رقوا مأكاو جمرو نبت السرح الفوريك أنت خد دما نا إلكتريك كاميرات بلونات بحو الناس رقوا نب مدك أسكفلهم كأكوا جمرو اتوقعتي مبرهات أبز أفعلوا جزء كاب ساعات 10 تختليتي كسب شدش أنا تصبوا يوم زفحروا نيرو عدل جرام أبتجي بزراخة وحاتينا متين إلكتريكن جمدن بمتكام مبسعي ويدما دريل بمسرح كوعتهم كقلاتفو فتنو እቲ መብስዒ ወይ ድማ ድሪል ኣብ ዝጥቀመሉ ግዜ ድምጽን ኸይስማዕ ብዝብል ካልኦት እሱራት ሙዚቃ ይኸፍቱ በቲ ግዜ ሞሪስ አኮርዲን ዝበሃል መሳርሒ ሙዚቃ ይጻወት ምንባሩ ነቲ ድምጽ መብስዒ ንምሽፋን ክብል ዓዊል ይጻወት እቶም ዝሰርቆም ኣቕሑ ቀትሪ ኣፍርናሽ ወይ ድማ መደቀሲኦም ሓዊኦሞ ይውዕሉ ካልእ ፈታኒ ጉዳይ ኮይኑ ዝተሰምዖም ከመይ ገይሮም ነቶም ሓለውቲ ክሓልፍዎም ከም ዝኽእሉ እዩ نتوم ببجزء ناتقايرو بكوريدر اتنستأثر لن كفلتات الناتزاورو زكاتاتلو بولايس نمتلال نا اسرات صغر مستاخل زركول بوتا بمقاد زودا دقا صغري بلاستيكن قالو ጨርቃ መርቀም በመእካብ ቅርጽ ሰብ ወይ ድማ ባምቡላ ሰርሑ በዚ ምክንያት እዩ እነ ሞሪስ ካፍቲ እስረይት አምሊጦም እንትወጹ እቶም ሓለውት እናዘሩ ኣብ ዝከታተሉ ዝነበሩ ግዜ እቶም ባምቡላታት ሪኦም ተታሊሎም ክጥርጥሩ ዘይኻሉ ንሽድሽ ኣዋርሕ በዚ መልክዕ ምድላዋት ክገብሩ ዝጸንሑ እዞም 4 እሱራት ብትልሞ መሰረት መምለጥ መዓልቲ በጺሑ ካብ ሰዓት 12 ለይቲ ክሳብ ሰዓት 5 ወጋሕታ ኣብ ዘሎ ግዜ ክኸውን ወሰኑ ምክንያቱ ኣብዘን ሰዓታት እዚአን መብራህቲ ሙሉእ ንሙሉእ ስለ ዝጠፍእን ቆጸራ እሱራትን ስለ ዘቋረጽን እዩ ካብቲ ደሴት ወጽኦም ነቲ ባሕሪ ከሳግሮም ዝኽእል ጀልባ ንምስራሕ ድማ ናይ ዝናብ መከላኸሊ ክዳውንቲ ብናይ ጀልባ ቅርጽ ገይሮም ብምስፋይ ኣዳለው ነቲ ብናይ ጀልባ ቅርጽ ዝተሰርሐ ናይ ዝናብ መከላኸሊ ክዳውንትን ዝተወሰኑ ካልኦት ንምምላጥ ዝሕግዝዎም መሳርሕታት ሒዞም በተን ናይ ፈሳስ መተሓላለፊ ቱቦታት እናንጠልጠሉ ኣብታ ዝሓሰብዋ ቦታ ተረኸቡ በታ ክፍተት ንላዕሊ ኣብ ዝወጽሉ ድምጽ ምስፍሕፋሕ ዝተሰምዖ ተረኛ ሓላዊ መብራህቲ ኣብሪሁ ምዕዛብ ጀመረ እንተኾነ ምንም ነገር አይረኸበን ድሕሪኡ ካብ ላዕሊ ናብ ታሕቲ ብዝተሰርገሐ ቱቦ ተንጠልጢሎም ናብ መሬት ወረዱ እቲ ብኤሌክትሪክ ሽቦ ዝተሓጸረ ሓጾር ድማ ብዝሓዝዎ መሳርሒ ብጥንቃቕ ቆሪጾም ካብቲ ዘይድፈር እስር ቤት ወጹ ይኹን ደኣምበር እዚ ኩሉ መሰናኸል ሓሊፎም ኣብቲ ናይ መወዳእታ ዝወጽሑ እቶም ሰለስተ ጥራሕ እዮም ካብኣቶም እቲ ራብዓይ ኣለን ዌስት ዝበሃል እታ ክሸልኮላ ዝኹዓታ ክፍተት ስለ ዝጸወቶ ካብቲ ክፍሊ ክወጽእ ስለ ዘይከኣለ እቶም ካልኦት ብዙሕ ርሕቐት ኸይዶም ምስ ረኣየ ተስፋ ቆሪጹ ተመሊሱ ደቀስ ድሕሪ ግዜ ብፖሊስ ተነቂሒሉ ከመይ ከም ዘምለጡ ተሓቲቱ እዩ ንፖሊስ ተሓባሪ ብምዃኑ ተወሳኺ ቅፅዓት ግን ኣይተቐፅዓን FBI ኣብ ዝገበሮ ጽዑቕ መርመራ ድማ ከም ተኣማኒ ምንጪ ሓበሬታ ተገይሩ ዝውሰድ ብሕታው ሰብ ኾነ እኒ ሞሪስ ካብቲ ዝተኣሰርሉ ክፍሊ ኣምሊጦም ኣብ ገምገም ባሕሪ እንትወጽሑ ብዝናብ መከላኸሊ ክዳውንቲ ብጀልባ ቅርጺ ዝሰርሕዋ እናተባረዩ ክነፍሕዋ ጀመሩ ብዝግባእ ነፊሖም ምስ ወድኡ ኣብቲ ከባቢ ዝረኸብዎ ዕንጨይቲ ነታ ጀልባ መንቀሳቐሲ ብምጥቃም እናቐዘፉ ኣብታ ለይቲ ካብታ ደሴት ርሒቖም ጠፍኡ ድሕሪኡ FBI ምስ ፖሊስ ሳን ፍራንሲስኮ ብሓባር ብምዃን ዘካይድዎ ኣለሻ ብቐሊሉ ክረኽቦም ኣይከኣለን ኣለሽኦም ዝቐበጾ FBI ድማ ሞይቶም ክኾኑ ይኽእሉ ብዝብል 17 ዓመታት ዘቆጸረ መርመራ ፋይል ዓጽዮም ዓረፉ እንተኾነ ብሕውእ ምእላሾም ግን ኣይቋረጹን ኣብ አልካትራዝ በቀረባ ዝርከብ ገምገም ባሕሪ ኤንጀል ብዝናብ መከላኸሊ ክዳን ዝተሰርሐት ጀልባን ናይ ሰለስተ ሰባት ርጋጽ እግርን ተረኺቦም ምንባሮም ናይቲ መርመራ ሰነድ የመላኽት FBI ካብቲ እስር ቤት ምሰምለጡ ድሕሪ ሓደ መዓልቲ ድማ ሓደ ኣብቲ ከባቢ ዝነበረ ሰብኣይ ፔቭሮሌት ሰለስተ ሰባት ሓዲጎም ከም ዘወሰዱሉ ኣመልኪቱ በተወሳኺ ነቶም ክልተ ኣሕዋት እሱራት ሓፍቶም ካብ ዘይተፈለጠ ሰብ ናይ እንኳዕ ኣብጽሓኩም መልእኽቲ ይበጽሐኒ ነይሩ ትብል ድሕሪ ድማ ናይዞም ክልተ ኣሕዋት ኣቦኦም እንትመውት ኣብ ቀብሪ ክልተ ሜክኣፕ ዝገበራ ነዋሕቲ ኣጓላት ተራእየን ግን ብቁልጡፍ ተሰዊረን እየን ትብል ዳግም ኣዲኦም እንትሞት ድማ ክልተ ዘይተፈለጡ ኣወዳት ኣብቲ ቀብሪ ተረኺቦም ሃንደበት ተሰዊሮም እዮም ብኸምዚ ቀስ በቐስ ናይዞም እሱራት ጉዳይ እናተረስዐ ኣብ ዝኸደሉ እዋን እዩ ሃንደበታዊ ደብዳቤ ዝተረኸበ ኣብቲ ደብዳቤ ካብቶም ዘምለጡ እሱራት ሓደ ዝኾነ ዊልያም ዝበዝሐ ግዚኡ ኣብ ሲያትል ከም ዘሕለፎን ኣብ ሰሜን ዲኮታ ድማ ን8 ዓመት ከም ዝነበረን እቲ ደብዳቤ ኣብ ዝጸሓፈሉ እዋን ድማ ወዲ 83 ዕድመ
كم زخونن أب كاليفورنيا كم زنبرن يجلس بتوساقي ناي كانسر حموم بمخانو زجلس اتدبدابي بوليس بتدبدابي مسارات بمجار على شوالاكو أنت كايدة كسب حزر قوة نجرجن يلن كمير يخمو التاريخ بايزوي إذا حق أني تاريخ زي escape from Alcatraz زبل فيلم تصريح هويو مرأيت خوليكم الشحوات لو ما عاد يزلكم نتاق فيديو نزي مثل نيرو تسفاي قبر ما خمس فتقمو كسب زريكم جن سبسكرايب زيكم ساعات عليكم سبسكرايب مجار بيت زخونو أقطع لي بخالي فيديو كسان رخب موتشهم